ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ማዕከን ዜና ዘ ጋርዲያን ብዛዕባ እቲ ኣንጻር ፌስቲቫላት ዝካየድ ዘሎ ተቃውሞ ኣመልኪታ መግለጺ ናይ ዝተፈላለዩ ነጠፍቲ ኣቐሚጣትሉ ዘላ ዘርጊሓቶ ዘላ ፍሉይ ጸብጻብ፣ ባይቶ ወከልቲ ህዝቢ ኢትዮጵያ ኣዋጅ ህጹጽ እዋን ክልል ኣምሓራ ኣመልኪቱ ክእከብ ምዃኑ ምግላጹ፣ ኣብ ትግራይ ብዘጋጠመ ጸገም ዕስለ ኣንበጣ ጌታቸው ረዳ ናብ ማሕበረሰብ ዓለም ጻውዒት ምቕራቡን፣ ኣብ መንጎ እንግሊዝን ፈረንሳን ጃልባ ብምጥሓላ ስደተኛታት ህይወቶም ስኢኖም ምህላዎምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዕረፍቲ ዝርከቡ ኣባላት ባይቶ ወከልቲ ህዝቢ ኢትዮጵያ ጽባሕ 14 ነሓሰ 2023 ኣዋጅ ህጹጽ እዋን ክልል ኣምሓራ ዝምልከት ህጹጽ ኣኼባ ከካይድ እዮም። እቲ ባይቶ ኣብቲ ጽባሕ ዘካይዶ ኣኼባ ነዚ ኣዋጅ ዝምልከት ውሳነ ከም ዘሕልፍ ትጽቢት ይግበር። ኣብ ዝሓለፉ ሰሙናት ኣብ ክልል ኣምሓራ ኣብ መንጎ ሰራዊት ፈደራልን ዕጡቓት ፋኖን ግጭት ተጓሃሂሩ ከም ዝነበረ ዝዝከር እዩ። ምምሕዳር ክልል ኣምሓራ ነቲ ግጭት ክቆጻጸሮ ከም ዘይከኣለ ብምግላጽ ምትእትታው መንግስቲ ፈደራል ከም ዝሓተተ እውን ይዝከር። ነዚ ስዒቡ እዩ ቤት ምኽሪ ሚኒስትራት መንግስቲ ፈደራል ኣብ ልዕሊ ክልል ኣምሓራ ንሽዱሽተ ኣዋርሕ ዝጸንሕ ኣዋጅ ህጹጽ እዋን ዝኣወጀ። ቤት ምኽሪ ሚኒስትራት ድሕነትን ሰላምን ህዝቢ ንምሕላውን ከምኡ እውን ሕግን ስርዓትን ንምኽባር እቲ ኣዋጅ ክሕለፍ ከም ዝወሰነ ሓቢሩ ነይሩ። ብተወሳኺ ነቲ ኣዋጅ ህጹጽ እዋን ዘተግብር ብተመስገን ጥሩነህ ዝምራሕ ኣካቢ ላዕለዋይ እዚ ህጹጽ እዋን ከም ዘጣየሰ እውን ይፍለጥ። እቲ ኣካቢ ላዕለዋይ እዚ ህጹጽ እዋን ቀዳማይ ምዕራፍ ንጥፈታት ገምጊሙ ቅድሚ ሒደት መዓልታት መግለጺ ዘውፅአ ክኸውን እንከሎ፣ ኣብቲ ክልል ኣብ ልዕሊ ዕጡቓት ፋኖ ስጉምቲ ከም ዝተወስደን ልዕልና ሕጊ ከም ዝተኸብረን ጠቒሱ እዩ። ኣብ ቀንዲ ከተማታት ክልል ኣምሓራ ምንቅስቓሳት ናብ ንቡር ይምለስ ከም ዘሎ ዝሓበረ እቲ መግለጺ፣ ሰላምን ምርግጋእን ንኽሰፍን ኣገዳሲ ዝበሎም ትእዛዛትን ክልከላታትን እውን ከም ዘውፅአ ዝዝከር እዩ። እዚ ከምዚ ኢሉ እንከሎ ድማ ኮሚሽን ሰብኣዊ መሰላት ኢትዮጵያ ኣብቲ ኣዋጅ ህጹጽ እዋን ውሳነ ንምሕላፍ ኣኼባ ከካይድ ዝተጸውዐ ባይቶ ወከልቲ ህዝቢ ትንታነ ሰብኣዊ መሰላትን ለበዋታትን ኣቕሪቡ ኣሎ። ባይቶ ወከልቲ ህዝቢ በቲ ኣዋጅ ዝተቐመጡ ክልከላታትን ግዴታታትን ከምኡ ድማ ንመንግስቲ ዝተዋህበ ህጹጽ ስልጣን ክምርምር ተላብዩ ኣሎ። ብተወሳኺ እቲ ባይቶ ኣገዳስነት ተመጣጥነትን ሕጋውነትን እቲ ኣዋጅ ከምኡ እውን ስፍሓትን ገደብ ግዜን ኣፈጻጽሞ ክምርመር ሓሳብ ኣቕሪቡ። ኣባላት ባይቶ ወከልቲ ህዝብን ደያኑን ብዘይ ውሳነ እቲ ባይቶ ናይ ዘይምኽሳስን ካልኦት ክድረት ዘይግብኦ ፍሉይ መሰላቶምን ክሕሉ እውን ሓቲቱ። ኣባል ባይቶ ወከልቲ ህዝብን ኣቦ ወንበር ቀዋሚ ኮሚተ ወጻኢታት ምሕደራን ቁጽጽርን ዝኾነ ክርስትያን ታደለ ኣብ ትሕቲ ቀይዲ ኣትዩ ክሳብ ሕጂ ኣብ ቤት ማእሰርቲ ይርከብ። ብመሰረት እቲ ኮሚሽን መንግስቲ ኣብ ክልል ኣምሓራ ዘጋጠመ ጸገማት ተኣልዩ ምንቅስቓሳት ናብ ንቡር ክምለሱ ከም ዝጀመሩ መንግስቲ ስለ ዝገለጸ፣ እቲ ባይቶ ነቲ ኣዋጅ ህጹጽ እዋን ከጽድቕ እንተ ደኣ ኮይኑ ካብ ሓደ ወርሒ ወይ ገለ ሰሙናት ዘይሓልፍ ግዜ ጥራይ ዝትግበር ክኸውን ሓቲቱ ኣሎ። እቲ ንሽዱሽተ ኣዋርሕ ዝጸንሕ ኣዋጅ ኣብዚ ሕጂ እዋን ዘሎ ምምሕያሽ ኩነታት ኣብ ግምት ብምእታው ክሓጽር ወይ እቲ ጸገም እንተዘይተፈቲሑ ድማ ከናዋሕ ባይቶ ወከልቲ ህዝቢ ኢትዮጵያ ክውስን ይኽእል እዩ። እቲ ኣዋጅ ኣብ ክልል ኣምሓራ ዝተላዕለ ግጭት መሰረት ዝገበረ እኳ እንተኾነ፣ ከም ኣድላይነቱ ኣብ ካልኦት ከባቢታት እቲ ሃገር እውን ክትግበር ከም ዝኽእል ይግለጽ። ግዝያዊ ፕሬዚደንት ክልላዊ መንግስቲ ትግራይ ጌታቸው ረዳ ኣብ ትግራይ ተራእዩ ዘሎ ከቢድ ዕስለ ኣንበጣ ንምምካት ማሕበረሰብ ዓለም ዝከኣሎ ሓገዝ ክቕርበሎም ጻውዒት ኣቕሪቡ። ጌታቸው ረዳ ብመንገዲ ትዊተር ዘርጊሕዎ ኣብ ዘሎ ሓበሬታ፣ ትግራይ ቅድሚ ሕጂ ኣብ ቀረባ ግዜ ካብ ዘጋጠመ ዝኸፍአ ወራር ዕስለ ኣንበጣ ኣጋጢምዋ ኣሎ። ግዝያዊ ምምሕዳር ክልል ትግራይ ንህዝቢ ትግራይ፣ መሓዙት ትግራይ፣ ፈደራል መንግስትን ማሕበረሰብ ዓለምን ነዚ ዓብዪ ብድሆ ንኽንገጥም ዝከኣሎም ኩሉ ክገብሩ ጻውዒት የቕርብ ክብል እዩ ጽሒፉ ዘሎ። ከም ዝዝከር ኣብ ዝሓለፈ ሰሙን ኣብ ገለ ወረዳታት ዞባ ምብራቕን ደቡብ ክልል ትግራይን ዕስለ ኣንበጣ ከም ዝተረኣየ ቤት ጽሕፈት ሕርሻን ተፈጥሮን ትግራይን ሓቢሩ ነይሩ እዩ። እቲ ካብ የመንን ሶማልያን ከም ዝተበገሰ ዝግመት ኣንበጣ በረኻ ብቐንዱ ኣብ ክልል ዓፋር ዝተጫጭሐ ከም ዝኾነ ይግለጽ። ኣብ ኤርትራ እውን ብርክት ዝበለ ዕስለ ኣንበጣ ተራእዩ ዝነበረ ኮይኑ፣ ኣብ ዞባታት ሰሜናዊ ቀይሕ ባሕሪ፣ ደቡብን ማእከልን ኤርትራ ኣጋጢሙ ዘሎ ዕስለ ኣንበጣ በረኻ ኣብ ትሕቲ ቁጽጽር ከም ዝኣተወ ግን ሚኒስትሪ ሕርሻ ኤርትራ ኣፍሊጡ እዩ። ወራር ዕስለ ኣንበጣ ምድረ በዳ ድሮ ብኲናትን ሕሱም ምሕደራን ዝሳቐ ዘሎ ህዝብታት ቀርኒ ኣፍሪቃ ኣብ ሓደጋ ከእትዎ ከም ዝኽእል ክኢላታት ይሕብሩ። ኤርትራን ኢትዮጵያን ኣብ ዝሓለፈ ዓመታት ጥራይ ተደጋጋሚ ወራር ኣንበጣ ምድረ በዳ ከጋጥመን ጸኒሑ ኣሎ። ኣብ ብሪጣንያ ዝመደበራ ዘ ጋርዲያን እትበሃል ማዕከን፣ ኤርትራውያን ዲያስፖራ ምልኪ ዘወዓውዑ ፌስቲቫላት ምዝራግ ክቕጽሉ ምዃኖም ቃል ኣትዮም ብዝብል ኣርእስቲ ዘርጊሓቶ ኣብ ዘላ ፍሉይ ጸብጻብ፣ ነቲ ኣብ ኤርትራ ዘሎ መሪሕነት ዝቃወሙ ብርክት ዝበሉ ነጠፍቲ፣ እቲ ፌስቲቫላት ንኸይካየድ ዝገብርዎ ዘለዉ ምንቅስቓስ ክቕጽልዎ ምዃኖም ከም ዝሓበሩ ገሊጻ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ፣ ድሕርቲ ኣብ ናይ ሽወደን ፌስቲቫል ዘጋጠመ ፍጻመ፣ ሚኒስተር ፍትሒ ሽወደን ጉናር ስትሮመር፣ ሽወደን ናብ ውሽጣዊ ግጭታት ካልኦት ሃገራት ክትሰሓብ ምኽንያታዊ ኣይኮነን ኣይኮነን ብምባል መንግስቲ ሸወደን ካብቲ ጉዳይ ክርሕቕ ከም ዝፈተነ ክትገልጽ እንከላ፣ ነቲ ማዕከን ቃሎም ዝሃቡ ነቲ ኣብ ኤርትራ ዘሎ መሪሕነት ዝቃወሙ ነጠፍቲ ድማ እዚ ፌስቲቫላት ነቶም መንግስቲ ዝድግፉ ዝተዳለወ እዩ፣ እዚ ተራ ዝኾነ ዝኣትዎ ድግስ ኣይኮነን ክብሉ ከም ዝሓበሩ እውን ገሊጻ ኣላ። ወዲ 51 ዓመት ወለንተኛን መስራቲ ቤት ትምህርትን ዓብዱልቃድር ሓቢብ ብዛዕባ እዚ ፌስቲቫል ኣመልኪቱ ንማዕከን ዜና ዘ ጋርዲያን ኣብ ዝሃቦ መግለጺ ቃል ብቓሉ፣ ተቃውሞ ውልቀ መላኺ ኤርትራ ኢሳያስ ኣፈወርቂ ኤርትራዊ ጸገም ኣይነበረን። እዚ ዓቢ ኣህጉራዊ ጸገም እዩ። መንግስቲ ሽወደን ሞራላዊ ሓላፍነት ክወስድ ይግባእ። ደገፍቲ ፑቲን እውን ንኲናት ሩስያ ኣብ ዩክሬን ዝድግፍ ፌስቲቫል ከካይዱ ምፈቐደሎም ዶ ዝብል ሕቶ ድሕሪ ምቕራቡ፣ እዞም ፌስቲቫላት ሙሉእ ብሙሉእ በቶም ንመንግስቲ ዝድግፉ ዝቖሙ እዮም። እዚ ተራ ኩሉ ዝኣትዎ ድግስ ኣይኮነን ክብል እዩ ተዛሪቡ። እዞም ነዛ ማዕከን መግለጺ ዝሃቡ ነጠፍቲ፣ እቶም ፌስቲቫላት ኣንጻርቶም ካብታ ሃገር ዝሃደሙ ናይ ጽልኢ ዘረባታት እዩ ዝርከቦም። ከምኡውን ወተሃደራዊ ክዳን ዝለበሱ ህጻናት ጎነጽ ዝመልኦ ትርኢታት ንኽዋስኡ ምትብባዕ ዘጠቓልል ወተሃደራዊ ምርኢታት ዝሓቖፈ እዮም ክብሉ ተዛሪቦም። እዛ ማዕከን ኣብ ጸብጻባ ቀጺላ፣ ኣብ ሽወደን ዝመደበራ ኣባል ዓለም ለኻዊ ኤርትራዊ ተቃዋሚ ጉጅለ ይኣክል ዝኾነት ሰምሃር ገብረስላሴ፣ ኣብ ሽወደን ዝርከቡ ደለይቲ ፍትሒ ነቲ ፌስቲቫል ከይፈቕዱ ዝላቦ ደብዳቤታት ናብ ሰበ ስልጣን ጽሒፎም እኳ እንተነበሩ፣ ዕሽሽ ከም ዝተባህሉ እያ ገሊጻ። ንሳ ኣብ ዘረባኣ ቃል ብቓሉ፣ እዞም መደባት ንሕሱም ምልካውነት ንምውዕዋዕ፣ ውግእ ንምቅንጃውን ስም ውልቀ መላኺ ንምጽዕዳውን እዩ ዝጠቅም። ንምዕራብ ከም ሰይጣን ገሊጽካ፣ ንኤርትራ ኣብ ትሕቲ ብሉጽ ምሕደራ ከም ኣብ መሬት ዘላ ገነት ገይሮም እዮም ዝገልጽዋ። እዚ ኩሉ ኸኣ ሓንጎል ንምሕጻብን ዜጋታት ብፍላይ ድማ ኣብ ወጻኢ ዝተወልዱ ቆልዑ ኣብ ትሕቲ ቁጽር ንምእታውን ተባሂሉ ዝግበር እዩ ብምባል ነቲ ዝካየድ ፌስቲቫላት ዘለዋ ተቃውሞ ከም ዝገለጸት ኣብዚ ማዕከን ተጻሒፉ ኣሎ። ካልእ ኣብ ለንደን እትነብር ኤርትራዊት ጋዜጠኛ ሜሪ ማግደሌን ኣሰፋው በቲ ቀስቃሲ ሙዚቃኦምን ወተሃደራዊ ቴማኦምን ከምኡውን ተሳትፎ ሰበ ስልጣን መንግስትን እቶም ፌስቲቫላት ነቶም ካብ ኤርትራ ዝሃደሙ ስግኣት ኮይኑ እዩ ዝስምዖም። ሰባት ብሓቂ በዚ ናይ ኲናት ፕሮፓጋንዳ ሓይሞምን ደኺሞምን እዮም። እዞም ኩሎም ሰሃራ ሰጊሮም ክንደይ ጸገም ዝሓለፉ መንእሰያት ኣብ መወዳእታ ኣብ ውሕስነት ዝበጽሑ መሲልዎም እኳ እንተነበረ፣ ድሕሪ ሕጂ ግን ውሑስ ኣይኮነን። ነፍሲ ወከፍ ኣብ ኤውሮጳዊት ሃገር ዝነብር ኤርትራዊ ካብ ሽግር እዩ ኣምሊጡ። ሕጂ ድማ በዞም ፌስቲቫላት ገይሮም ነቲ ሽግር የጋውሕዎ ኣለዉ ብምባል ዘለዋ ተቃውሞ ክትገልጽ እንከላ፣ ሶንያ ሼፈራይ ዝተባህለት ድማ ቅድሚ ሕጂ ናብቲ ፌስቲቫላት እትኸይድ ዝነበረት፣ ንገለ ዓመታት ግና ምኻድ ዘቋረጸት፣ በቲ ዘጋጠመ ጎነጽ ዝመልኦ ተቃውሞ ከም ዝሓፈረት ክትዛረብ እንከላ፣ ኣብ ኣሜሪካ ኣወሃሃዲ ጨንፈር ብርጌድ ንሓመዱ ሄኖክ ተኽለ፣ እቲ ጉጅለ ኣብ መንጎ ኤርትራውያን ዲያስፖራ እናሰፍሐ ኣብ ዓለም ናብ ሓፋሽ ምንቅስቓስ ይሰፍሕ ከም ዘሎ ገሊጹ ክትብል እውን እዛ ማዕከን ጽሒፋ ኣላ። ንሱ ነዛ ማዕከን ኣብ ዝሃቦ ሓበሬታ፣ እቲ ዝገበርዎ ናይ ፌስቲቫል ምዝራግ ብደገፍቲ ናይቶም ፌስቲቫላት ከም ጎንጺ ጌርካ ይቐርብ እኳ እንተሃለወ፣ እቲ ቀዳማይ ስትራተጂኦም ሰላማዊ ሰልፍን ሕጋዊ ስጉምትን ከም ዝኾነ ክዛረብ እንከሎ፣ ዝቕጽል ስጉምቲ ድማ ካብ ኤውሮጳን ኣሜሪካን ንምእላዮም ኣንጻር ኤምባሲታት ሕጋዊ ስጉምቲ ምውሳድ እዩ ድሕሪ ምባል፣ ሰላማዊ ተቃውሞን ሕጋዊ ስጉምታትን ክቕጽልዎ ምዃኖም እዩ ነዛ ዘ ጋርዲያን እትበሃል ማዕከን መግለጺ ሂብዋ ዘሎ። ካብ ፈረንሳ ናብ ዓዲ እንግሊዝ ንምስጋር ብንእሽቶ ጃልባ ዝጓዓዙ ዝነበሩ ስደተኛታት ብዘጋጠሞም ሓደጋ ብውሕዱ ሽዱሽተ ህይወቶም ስኢኖም። ሓለዋ ዶብ ባሕሪ ፈረንሳ እታ ነቶም ስደተኛታት ዝጸዓነት ጃልባ ትማሊ ቀዳም ንግሆ ኣብ ከባቢ ካሊስ ፈረንሳ ኣብ ዝርከብ ክፋል ባሕሪ ጸገም ከም ዘጋጠመ ሓቢሩ። ኣብታ ጃልባ ዝነበሩ መብዛሕትኦም ሰባት ዜጋታት ኣፍጋኒስታን እኳ እንተኾኑ፣ ዜጋታት ሱዳን እውን ከም ዝርከብዎም ተገሊጹ። ሓለውቲ ዶባት ፈረንሳን ብሪጣንያን ካብቲ ሓደጋ 49 ስደተኛታት ከም ዘድሓኑ ገሊጾም ኣለዉ። ይኹን እምበር ክልተ ስደተኛታት ጌና ሃለዋቶም ኣይተፈልጠን። ማዕከን ዜና ፈረንሳ ኣጃንስ ፍራንስ ፕረስ ንሓደ በዓል ስልጣን እታ ሃገር ብምጥቃስ ኣብ ዘውጽኦ መግለጺ፣ ኩሎም በቲ ሓደጋ ዝሞቱ ኣብ 30ታት ዕድመ ዝርከቡ ደቂ ተባዕትዮ ምዃኖም ሓቢሩ። ሰበ ስልጣን ሓለዋ ባሕሪ ፈረንሳ፣ እታ ብዙሓት ሰባት ጽዒና ዝነበረት ጃልባ ኣብ ጸገም ከም ዘላ ብጥቕኦም እትሓልፍ ዝነበረት መርከብ ድሕሪ ምሕባራ፣ ሰራሕተኛታት ህጹጽ ረድኤት ፈረንሳ ከም ዝተዋፈሩ ኣፍሊጦም። እተን ናይ ፈረንሳ ናይ ህይወት ኣድሕን ጀላቡ ኣብቲ ቦታ ምስ በጽሓ፣ ኣብ ባሕሪ ንሓገዝ ጻውዒት ኣውያት ዘስምዑ ዝነበሩ ሰባት ከም ዝነበሩ ተገሊጹ። ኣብ ህይወት ምድሓን ንጥፈታት ዝተዋፈረ ጃን ፒየር ፊኖተ፣ እታ ጃልባ ልዕሊ ዓቐን ክብደት ጽዒና ስለ ዝነበረት ንቕድሚት ክትቅጽል ከም ዘይከኣለት እዩ ገሊጹ። ሰራሕተኛታት ህጹጽ ረድኤት ኣብዚ ሰሙን ጥራይ ስደተኛታት ካብ ባሕሪ ከድሕኑ ንሻውዓይ ግዜኦም ምዃኖምን፣ ብሰንኪ ምውሳኽ ቁጽሪ ዘይሕጋዊ ምስግጋር ኣሰጋገርቲ ደረጃአን ዘይሓለዋ ጀላቡ ይጥቀሙ ከም ዘለዉ ገሊጾም። ሰበ ስልጣን ፈረንሳ ነቶም ስደተኛታት መንነቶም ንምፍላጥን ብዛዕባ ዘይሕጋዊ ጉዕዞኦም ብዝምልከት ዝርዝር ሓበሬታ ንምእካብን ብምርኻብን ቃለ መሕተት ክገብሩሎም ጀሚሮም ከም ዘለዉ ተገሊጹ። ወሃቢ ቃል መንግስቲ ዓባይ ብሪጣንያ ንስድራ ቤት እቶም በቲ ሓደጋ ህይወቶም ዝሰኣኑ ሰባት ዝተሰምዖም መሪር ሓዘን ብምግላጽ፣ ብዘይሕጋዊ መንገዲ ብጃልባ ቻነል እንግሊዝ ምሕላፍ ክሳብ ክንደይ ሓደገኛ ምዃኑ ዘርኢ ኢሉ። ኣብ ዝሓለፈ ክልተ መዓልታት ጥራይ ኣስታት 1000 ሰባት ነቲ ንደቡባዊ እንግሊዝ ካብ ሰሜናዊ ፈረንሳ ዝፈሊ መትረብ ሰጊሮም ናብ ዓባይ ብሪጣንያ ከም ዝሰገሩ መረዳእታታት ይሕብሩ። ካብ 2018 ጀሚሩ ዳርጋ 100,000 ስደተኛታት ነዚ መትረብ ሰጊሮም ናብ ዓዲ እንግሊዝ ከም ዝኣተዉ ይግለጽ። ከምዚ ዓይነት ስደት ንምንካይ መንግስቲ ዓባይ ብሪጣንያ ብዘይሕጋዊ መንገዲ ንዝመጹ ሰባት ናብ ካልእ ሳልሳይ ሃገር ከም ዘሰጋግርን ኣብ ሳልሳይ ሃገር ኮይኖም ሕቶ ዕቑቦም ክከታተሉ ንምግባር ይፍትን ከም ዘሎን ክሳብ ሕጂ ከም ዘይሰለጦ ዘሎን እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።